ዝዓበየ ውድድር ሕጂ ሻምፒዮን ዞባ ማእከል ዓመት ዓመት ኣዝዩ ዓብዪ ውድድር ስለ ዝግበር በብንኡስ ዞባና ተወዲብና ንዕኡ ንምፅራይ ኢና እዚ ናይ ሎም መዓልቲ ምፅራይ ክነገብሮ ዘርፈድና ማለት እዩ። እቲ ዝገርም እዩ። ንኣብነት ሎሚ ንግሆ ከም ዝረኣናዮ ቢንያም ግርማይ ኣብዚ ኣርፊዱ ነይሩ። ቅድሚ 14፣ 15 ዓመት ኣብዛ ውድድር እዚኣ ተሳቲፉ ነይሩ። ባዕለይ እውን ስለ ዝነበርኩ ካብዚ እዩ ኣበይ ናይ ኣብቲ ጫፍ ናይ ብሽክለታ ፕሮፌሽናል ደረጃ በፂሑ ዘሎ። ስለዚ እዚ ደረጃ እዚ ናይ ብሓቂ ኣንፋቲ ኣማእዛኒ። ኣብዚ ከዓ እቲ ዝገርም ከዓ ሎም መዓልቲ ኣሕዋቱ ክልተ እውን ኣሰሊፉ እዩ ኣርፊዱ ቢንያም ግርማይ። እቶም ካልኦት እውን ዋላ ነብሳ ይምሓራ ደሴት ኪዳነ እውን ናይ ኩዕሶ እግሪ ተፃዋቲት ኣብ ፍረ ሰላም ዝነበረትሉ ዳሕራይ ናብዚ ንኡስ ዞባ እዚኣ ብሽክለታ ተወዳዲራ ዓብያ። መርሃዊ ቅዱስ እውን ክንጠቅስ ንኽእል። ኣብዚ ንኡስ ዞባ ቤት ትምህርቲ ባና ካብኡ ንሰማእታት ዝኸደሉ እዩ። ስለዚ ኩሎም ፕሮፌሽናላት በዚ መንገዲ እዚ ሓሊፎም ዝኸድሉ ዝዓብይሉ ስለ ዝኾነ ናይ ብሓቂ ኣዝዩ ኣገዳስን ንዕኦም ከዓ ነቶም ሞዴል ዝኾንዎም ከዓ እንዳምፃና ከዓ ከምዚ ሎም መዓልቲ ዝረኣኹሞ ከዓ ንሶም ከም ዘበግሱልናን ከም ዝሽልሙልና እናገበርና ሞዴል ዝኾንዎም እንዳምፃና ንዕኦም እንዳረኣዩ ክዓብዩ ስለ ንደሊ ብኸምኡ ኢና ነቲ ውድድር ንሰርዖ። ስለዚ ኩሎም ተምሃሮና ነበር እዮም ብምሉኦም እዞም ፕሮፌሽናል ንብሎ ኣፍና ኢና ንዛረበሉ በዚ ዝሓለፉ ስለ ዝኾኑ ናይ ብሓቂ እዚ ኣማእዛንን መሰረታውን ኢልና ክንጠቅስ ንኽእል ኢና። ፅቡቅ። እዛ ናይ ሎም መዓልቲ ናይ ምብጋስ ናይ ተምሃሮ ፍልይ ዝበለት እያ። ናበይ መሊሳትካ? እዎ ማለት ብዘይ ምሕሳው ቀዳመይቲ ውድድረይ ንዓይ ናይ ትምህርቲ እያ ነይራ። ኣብ ቅድድም ብሽክለታ ደኣቶ ኩሉስ ብናይ ትምህርቲ እዩ። ስለዚ ማለት ዝኾነ መግለፂ ይድልየኒ እዩ። ማለት ዝኾነ ሰብ ስኒ ኣብ መጀመርቱ ማለት ታተ ድበልኩ ናይ ቅድድም ብሽክለታ ኣብዚ ናይ ትምህርቲ እዩ። ስለዚ ኣንደ ኣብዚ መፅአ ምርኣይ እውን ብጣዕሚ ሓጎስ ተሰሚዑኒ። ኣብዚ ቦታ ኣብዚ ከም ሰዓት እዚ ኢና ውድድር ጀሚሮሞ ብጣዕሚ ደስ ተብል ነይሩ። ትማልቲ እዛ መደብ እዚኣ ክትካየድ ምዃና ምስ ፈለጥኩሲ ብዛዕባኻ ሓቲተ ንእስ ዝበለ ዕላል ገይረ ምስ መተዓብይትኻ። ኩዕሶ እግሪ ፈቲንካ ነርካ? እዎ፣ ኩዕሶ እግሪ ፈቲነ ነይረ። ጎኒ ጎኒ ማለት እዩ። እቲ ናይ ትምህርቲ ኣብቲ ሰከንዳሪ ምስ ኣተና ኩዕሶ ነይሩ፣ ፕላስ ጉያ፣ ኣብቲ ስፖርት ስለ ዝነበርና ብሓፈሻ ጀሚረ ነይረ። ግን እዛ ሳይክል ቀዲማ መስለኒ ናብ ኮርስ እየ ዘንቢለ። ከመይ ናብ ሳይክል ዘንቢልካ? ብኸመይ ኢኻ ናብኡ ሽፍት ጌርካ? እዎ፣ ማለት እዚ ብዙሕ መልሲ ደድልየ ኣይኮን። ኣብ ኤርትራ ስንት ማለት ፍቱው ዝኾነ ስፖርት ብዝተፈላለየ ይኹን መንገዲ ስኒ ቅድድም ብሽክለታ እዩ። ብሓፈሻ እውን ብስድራይ ዋላ ኣነ እውን እቲ ጸለውቲ ከዓ ምሻ ኣለዉ። እቲ ገዛውቲ እናነበሩ እንዳ ኤርቴል ንባዕላስ ጎረቤተይ ጋንታ እያ። ሓወይ ምዕባየይ እውን ጀሚሩ ነይሩ ቅድመይ። ስለዚ ናቱ ጽልዋታት እዩ ቀንዲ ናብ ኮርሶ ዘንቢለ ክገብር ገይርኒ። ብሓፈሻ ከዓ እቲ ፍቕሪ ማለት እዩ፣ እቲ ናይ ውልቃዊ ስፖርት ስኒ ኣብ ቅድድም ብሽክለታ ብጣዕሚ ልዑል ዝኾነ ፍቕሪ ነይርኒ። ጽቡቕ። እስከ እዚኦም ንኣሽቱ ሕጆም ተምሃሮ ኣብ ትማሊ ደረጃ ዝነበርካዮ ኣብታ ሰዓት ሕጂ ኣብኣ ዘለዉ፣ እታ ዝተበገስካላ ነጥቢ ኣብኣ ዘለዉ እንታይ እዮም ክገብሩ ዘለዎም? ከም ውልቀ ተወዳደርቲ ሰብ ባዕሎም ካብ ውሽጦም እንታይ እዮም ክገብሩ ዘለዎም? እዎ፣ ብመጀመርታ እቲ ድሌት እዩ። ድሕሪኡ ከዓ እቲ ፍቕሪ ምፅዓር ከዓ ምሻሉ ኩሉ እቲ ድሌት ተለካ ስኒ ዕላማ ጌርካ ክትበፅሖ ትኽእል ኢኻ። ድሕሪኡ ከዓ ግድነት እዩ ማለት እዩ። ድሌት ተለካ፣ ፍቕሪ፣ ፃዕሪ ተለካስ ኣብ ትብፃሕ ትበፅሕ። ስለዚ እሶም ከዓ እቲ ድሌትን እቲ ፃዕርን ተሓዊሶምሉስ ኣብ ደይብፃሕ የለን። እስከ ወለድን ተምሃሮን እንታይ እዮም ክገብሩ ዘለዎም? እተን እስኻስ ከም ጥበብ ወይ ከዓ ከም ተመክሮ ክሓልፋ ኣለዎን ትብለስ እንታይ እዮም ክገብሩ ዘለዎም? እንታይ ኢኻ ትፅበ ነርካ ካብ መማህራንካ፣ ካብ ወለድኻ እንታይ ኢኻ ትፅበ ነርካ? ብመጀመርታ እኮ ሓደ ሰብ ክርድኦ ዘለዎ ብዘይ ትምህርቲ ዝኾነ ነገር ትገብር ኣይትኽእልን ኢኻ። ኣብ ዝተፈላለዩ መንገዲ ማለት እዩ። ዋላ ኣብ ድብፃሕ በፂሕካ ፕሮፌሽናል ስኒ ትምህርቲ ተዘይብልካ ትርጉም የብሉን። ስለዚ መምሃራንን ወለድን ተሓባቢሮም ማለት እዩ፣ ጎኒ ጎኒ እቲ ስፖርት ስኒ እቲ ትምህርቲ ከዓ ክጠፍእ ከም ዘይብሉ ማለት እዩ። ብዝተፈላለየ መንገዲ ንሪኦ ኢና፣ ዝተፈላለየ ተቐዳዳማይ ብትምህርቲ ክሽገር ማለት እዩ። ስለዚ ትምህርቲ ማዕረ ክንደይ ኣገዳሲ ምዃኑ ስኒ ቅድድም ብሽክለታ ትፀንሓሉስ በዚሑ ተባሂሉ 10 ዓመት፣ 15 ዓመት ተኸድካ ካ ተነውሐ። ብድሕሪኡ እቲ ትምህርትኻስ ከገድሰካ እዩ። ስለዚ ጎኒ ጎኒ እቲ ክስታያት ስኒ ስፖርት ጥራይ ዘይኮነስ ኣብ ትምህርቲ እውን ከተኩሩ ከም ዘለዎን ክላቦ ፈቱ፣ ፕላስ መምሃራን ከዓ ኩሉ ማለት እዩ። ብዘይ ምሕሳው ስኒ መምሃራን ኤርትራስ ክድነቑ ድግብኦም እዩ ማለት እዩ። ካብ ድናሹ ክሳብ ድዓበዩ ማለት እዩ። ክሳብ ዛ ሕጂ ግዜ እዚኣ ዲሲፕሊን ጌርና ክንከይድ ኩሉ ማለት እዩ ኣካይዳና ኣረኣእያና ስኒ ብጣዕሚ ድለወጡ እዮም። ክምስገኑ ግብኦም ንኩሎም ማለት እዩ። ኣብዚ ዘለዉ ኣወሃሃድቲ ካብ መምህር ጸጋይ ኣትሒዙ። ኣነ ናይ ትምህርቲ 2013 12 እየ ጀሚረ። ስለዚ ክንደይ ዓመት ኮይኑ ኣሎ። ክሳብ ሕጂ እውን ኣብ ምልማል ተቐዳደምቲ እዩ ዝርከብ። ንኩሎም ማለት እዩ። ብሽሞም ዝጠቐስናዮም ዘይጠቐስናዮም ክምስገኑ ግብኦም። ኣጆኹም ቀጽልዎ። ቤት ትምህርቲ ሓርበኛታት እስከ ዘክር ኣብ ሰዓት እዚ። እዎ፣ ቤት ትምህርቲ ሓርበኛታት ምናሰይ ከማን ንመሃር ኣሎ። መምህር ጸጋይ ከምኡ ኢና ኣዘራሪብና። ሕጂ ምዕባይ ሓወይ፣ ኣነ፣ ምንኣስ ሓፍተይ፣ መሊሶም እውን ምናሰይ፣ ዳርጋ ኩላትና ኢና ተማሂርና ኣብቲ ትምህርቲ። ብጣዕሚ ደስ ዘብል እዩ። ጥቓ ገዛውትና እዩ፣ ዝዓበናሉ እዩ ኸዓ። ስለዚ እንድዒ ሓርበኛታት ብዙሕ ተዘክሮ ነይሩኒ። 3 ዓመት ሙሉእ ብዝተፈላለየ መንገዲ ማለት እዩ። ደስ ዘብል ግዜ እዩ ነይሩ። ኣይ ሆፕ ከዓ ሕጂ ሓደ ግዜ ክምለሰልካ ትደሊ፣ ግን ትምለስ ነገር ኣይኮነን። ደሓን እዩ፣ ጥዑም ነይሩ። ሕጂ ኣብዚ ክልተ ኣሕዋትካ ይወዳደሩ ኣለዉ ኣብዚ ሎሚ መዓልቲ። መነ መን እዮም ሽሞም? ኣሌክ ግርማይ፣ ላሜክ ግርማይ ይበሃሉ። ምንኣስ ምዕባይ እዮም፣ ሕሳስ ልደን ምዕባይ ሕሳስ ልደን ማለት እዩ። ኦረዲ ካብ ገዛና ዳርጋ ኣርባዕተ ተቐዳደምቲ ንኸውን ኣለና ማለት እዩ። ምስዞም ንኣሽቱ ክልተ ሓዊስካ፣ ምንኣሰይ ከሎ ኦረዲ ኣስፔኮ ምስቶም ቀዳማይ ዲቪዥን ጸዋት። እዞም ንኣሽቱ ሕሳስ ልደ ገዛና ግን ኣብ ጽቡቕ ክስታይ ኣለዉ። ድሌቶም እውን ብጣዕሚ ደሐጉሰካ እዩ ኩሉ ነገሮም። ስለዚ ንዖም እውን ኩልና ኸዓ ናይ ደገፍ ሞራል ክንህብ ኢና ሎማዓንቲ። እንታይ ዓይነት ኢንካሬጅ ፈጢሩሎም ኣብ ከምዚ ዓይነት ደረጃ በጺሕካዮ ዘለኻ ደረጃ ብደረጃ ሃገር እውን ቀሊል ኣይኮነን። ብዙሕ ግዜ ተዘሪቡሉ ኣብኡ ንዛረብ ኢና፣ ግን እንታይ ዓይነት ኢንካሬጅመንት ፈጢሩሎም? እንታይ ዓይነት ምትብባዕ ፈጢሩሎም? እዎ፣ ብሓፈሻ ንኣሕዋትካ ጥራይ ዘይኮነ ዝተፈላለየ መንገዲ ማለት እዩ። ዝተፈላለየ ከም ሰብ መጠን ስኒ ዝኾነ ሰብ ማለት እዩ። ክትሓልፍ ከለኻ፣ ክትሪኦ ከለኻ ነቲ ጽልዋ ከም ዘይምሕሳው ስኒ ኣነ ኣብቲ ኮርስ ዝጅምሮ ዝነበርኩስ በዓል ዳንኤል ተኽለሃይማኖት ይኹኑ ካልኦት ዝገበሩልና ጽልዋስ ቀሊል ኣይኮነን። ስለዚ ኣሕዋትና ኮይኖም ዘይኮኑስ ኦረዲ ናይ ሃገር ስለ ዝኾኑ ማለት እዩ። ስለዚ እቲ ናትና ከዓ ብሃገር ደረጃ፣ ብኣፍሪቃ ደረጃ ማለት እዩ ዘሎ ጽልዋ ብጣዕሚ ቀሊል ኣይኮነን። ትርእዮ ኢኻ። ብጣዕሚ ደስ ዘብል እዩ። ትሕጎስ ኢኻ ከዓ ብዘይምሕሳው ማለት እዩ። ሕጂ ንኣሕዋተይ ከዓ ከምኡ ማለት እዩ። ብሓንሳብ ኣብ ሓንቲ ገዛ ኣለና፣ ትሬን ክገብር ከሎ ኩሉ ነገር ማለት እዩ። ከም ኖርማል ዝኾነ ህዝቢ ቆልዓ ማለት እዩ ከዓ ተጸልዮም ናብዚ ውድድር ጀሚሮም ኣለዉ። ስለዚ ንኹሎም ከዓ ጽቡቕ ዕድል ንምነየሎም ማለት እዩ። ጽቡቕ። እስከ ቢንያም፣ ምናልባት ትማሊ ንዕልል ነርና ምስ መምህር ጸጋይ፣ እንታይ ተወሳኺ ሞያ እዩ ዘለካ ብጀካ ሳይክል? እዋ፣ እዚኣ እኮ ከምዚ ማለት ወላ ሓንቲ የብላን። ወዲ 12 ዓመት ከሎ ኮርሶ ጀሚረስ ካልእ ሞያ እኮ ከም ሰብ መጠን ንእሽተይ ምስ ፋዘር ኣብቲ ናቱ ስራሕ ፈለኛ እሞ ንፍትን ነርና ኢና። ስለዚ ካልእ ተወሳኺ ሞያ ግን ብዘይ ማለት ፕሮፌሽናል ተኾንካስ ሓንትን ናይ መወዳእታን እያ እታ ስራሕ ከደላ። ድሕሪ ሕጂ ምናልባት እምበር ኣብዚ ሕጂ ግዜ እኮ ዳርጋ 100 ካብ 100 ንቅድድም ብሽክለታ እዩ። ካልእ ሞያስ ክበሃል ኣይክእልን እዩ ማለት እዩ። ጀሚርካዮም ዝተቋረጹ የለውን? እወ፣ ማለት ከምዚ ብጣዕሚ ንእሽተይ ኮልና እዩ። ስለዚ ንእሽተይ ኮልካ ከዓ ከም ሞያ ድዩ ክበሃል እንደ ማለት ከም ሞያስ ክቁጸር ኣይክእልን እዩ ማለት እዩ። ተዋስኦስ ፈቲኑ ነይሩ ቤት ትምህርቲ ገለ ሰሚዐ ከም መምሃር እሞ? ዋይ፣ ንእሽተይ ከለኹ ብዘይምሕሳው ብጣዕሚ ውዑይ እየ ነይረ። ደይፍትኖ ነገር ኣይነበረን። ፍጹም ማለት ገጀረት ስኒ ዳርጋ ኩሉ ተዋሳእቲ ነይሮምና፣ ኣዕሩኽትና፣ ደረፍቲ ነይሮምና። ሕጂ ምስኦም እውን ስቕ ኢልካ ናይ ባህሊ ክትፈትን፣ ኣራይ ናይ ባህሊ ንኸይድ። ሕጂ ግን ከም ዝበልኩኻ ናይ ቆልዕነት ስለ ዝኾነስ ከምዚ ክብሎ ይክእልን እየ ማለት እዩ። ብጣዕሚ ኣብቲ ሽዑ ግዜስ ጥዑም ነይሩ። ብጣዕሚ ጥዑም ነይሩ። እንድዒ ሕጂ ከዓ ደራፋይን ኮሳተረን ወይ ተዋሳኣይን ኮሳተረን ክኸውን ደይክእል እዩ። ደሓን እዩ ማለት ደሓን እዩ። እስከ ጽቡቕ። ኣብ ነዚ ኮርሶ ነዚ ናይ ብሽክለታ ኣብ ደረጃ ክትበጽሕ ብዙሕ መስዋእትታት ከም ዝኸፈልካ ብመደብ ከም ትኸይድ ኣብ ዝተፈላለየ እዋናት ምስ ዝተፈላለዩ ናይ ስፖርት ጋዜጠኛታትን ካልኦትን ኣዕሊልካ ኢኻ ብመደብ ኢኻ ትኸይድ። እዚ ናይ ቱር ዲ ፍራንስ እውን ብመደብ ተጸቢኻ ኢኻ ማለት እዩ። ዝመጻካ ዝነበረ ውድድራት ካንሰል ዝገበርካ ውድድራት ነይሩ። እስከ ኣብ ናይ ፍቕሪ ህይወት ከዓ ተሃስዩ ኢሎምኒ እሞ ሓቂ ድዩ? ከመይ ከመይ? ኣብ ናይ ጉዕዞ ፍቕራዊ ህይወቱ ሲ ኣብ ቤት ትምህርቲ ሲ ላይፍ ስኩልስ ኣየስተማቐረን ኢሎምኒ እሞ ሓቂ ድዩ? ኖ፣ ኖ፣ ኣስተማቒረስ ኣብ መርዓ እኳ በጺሐ። ኖ፣ ኖ፣ ኣስተማቒረ እምበር። ማለት ብልክዕ እዩ። ኣብ ንእሽተይ ከለኹ ወዲ 18 ዓመት ስኒ ንስዊዘርላንድ ከይደ ማለት እዩ። ሕጂ ኣብኡ እዩ ከዓ እቲ ናይ ጉዕዞ ህይወትካ ግን ደሓን እዩ ማለት፣ ከምዚ ናይ ቁልዕነት ፍቕራዊ ህይወት ኣስተማቒርና ኢና። ስለዚ ከምኡ ስለ ዝኾነ ከዓ ኣብ ሓዳር በጺሕና ማለት እዩ። ደሓን እዩ፣ ኣይተሃሰኹን። ረቢሐ እምበር ኣስተማቒረ። ግን ነዚ ማለት ብሓፈሻ ሲ እንታይ እዩ ተዓዘብቲ ሕጂ ዝደልይዎ ካባኻ? ናብ ሳይክል ንክትበጽሕ ሲ ብዙሓት ድሌታት ናይ ውልቃዊ ድሌታትካ ትስውእ ኢኻ። እንታይ ኢኻ ሰዊእኻ ንምባል እዩ? ኩሉ ማለት ግዜኻ ንእስነትካ ክሳብ እዚ ሕጂ ግዜ ማለት እዩ። ከም መንእሰይ ኮንካ ስኒ መንእሰይ ክገብሮ ነገር ክትገብር ኣይትኽእልን ኢኻ። ካልእ ትረፍ ተዓዊትካ እውን ክትሕጎስ ኣይትኽእልን ኢኻ። ማለት ሰብ እቲ ስንዓ ካብ ቅድድም ብሽክለታ እምበር ኣብ ናይት ክለብ ክርእየካ ኣይደልን እዩ። ስለዚ እዚ እውን ቀሊል ነገር ኣይኮነን ማለት እዩ። ብሓፈሻ ኩሉ ነገር ማለት እዩ። ነቲ ሰብ እቲ ኢልካ ስኒ ውልቃዊ ረብሓታትካ ትገድፎ ብዙሕ ኣሎ። ስለምንታይ ኩሉ ግዜ ስኒ ተዓዛቢ ኣሎ ብድሕረኻ። ከምዚ ንብሎ ዘለና ከዓ ንኣሽቱ ጀመርቲ ቆልዑት ኣለዉ። ንስኻ ብዝተፈላለየ ጽቡቕ ነገር ኢልካ ትሓስቦ ሕማቕ ነገር ሓስቦ ስለ ዝኽእሉ ንሶም ስኒ ብዙሕ ነገር ትጎድሎ ኣሎ ማለት እዩ። ብፍላይ ካብቲ ንእስነትና ነበርናዮ ማለት እዩ። ወዲ 18 ዓመት ኮንካ በይንኻ ህይወት ናብራ ክትጅምር ኣብ ደገ ፕሮፌሽናል ኮንካ ማለት እዩ። ባዕልኻ ገዛኻ ተፅሪ ህይወትካ ኩሉ ቀሊል ኣይኮነ ማለት እዩ፣ ብዘይ ምሕሳብ። ስለዚ ብዙሕ መስዋእቲ እኳ ይበሃልኒ እዩ፣ ስለምንታይ ድሌታተይ ክበፅሖ ድደሊ ስለ ዝነበረ ስቲል ክሳብ ሕጂ እውን ድገብሮ ዘለኹ እዩ ማለት እዩ። ስለዚ ከም መስዋእቲ ኣይሓስቦን እየ ማለት እዩ። ዕላማ ስለ ዝኾነስ ግድነት ክግበር ኣለዎ። ተዘይግበር ከዓ ኣብ ድብፃሕ ክትበፅሕ ኣይትኽእልን ኢኻ ማለት እዩ። ስለዚ ዳርጋ ከም መስዋእቲ ዘይኮነስ ከም ማለት እንተፍቅሮ ነገር ስኒ መስዋእቲ ኢልካ ኣይትሓስቦን ኢኻ መስለኒ። እስካ ሕጂ ኣብዚ ሰዓት እዚ ንክብርቲ በዓልቲ ቤትካን ብሓፈሻ ከዓ ስድራኻ ክንዝክሮም። እስከ ክንደይ ቆልዑ ኢኻ በፂሕካ ዘለኻ? በዓልቲ ቤትካ ከመይ ኣላ? ኩሉ ሰላም እዩ፣ ኣምላኽ ይመስገን። ብስድራይ ክጅምር ወለደይ ማለት እዩ። ክሳብ ኣብዚ ሕጂ ግዜ ንኣሽቱ ኣሕዋተይ እውን ኣለዉ። ብዝተፈላለየ መንገዲ ካብ ውድድር ካባና ኣይተርፉን እዮም። ኩሎም ማለት እዩ። ኣደይ፣ ሓወይ፣ ኩላትና ሸሞንተ ኢና ስድራ ስኒ፣ ሽዱሽተ ኣሕዋት ኣቦን ኣደን ሓዊስካ ማለት እዩ። ብዝተፈላለየ መንገዲ ብዝተፈላለየ ግዜ ኣለዉ ኣብ ውድድር። ምስ ቴሌቪዥን ዝረአ ድዩ፣ ብኣካል ዝረአ ድዩ፣ ብኩሉ ማለት እዩ። በዓልቲ ቤተይ እውን ከምኡ ማለት እዩ። ተሓዊሳቶ ነቲ ቅድድም ብሽክለታ፣ ኩሉ ማለት እዩ። ዝግበር፣ ብድሕሬኻ ኮይኑ ዝደፋካስ ብዙሕ ሰብ ኣሎ ማለት እዩ። ንጓለይ እውን ከመስግኖም ፈቱ ማለት እዩ። ብዘይ ዝኾነ ይኹን ሓሶት ስኒ፣ ካብ ዝበፅሐዮ ዘለኹ ደረጃታት ስኒ ብድሕረይ ኮይኖም ዓቢ ሞራል ወይ ዓቢ ድፍኢት ዝገብሩለይ ስኒ ስድራይን በዓልቲ ቤተይን እዮም። ስለዚ ቅድሚ ልዕሊ ዝኾነ ይኹን ሰብ ማለት እዩ ክምስገኑ ይግብኦም። ስለዚ ንኩሎም ከዓ ማለት እዩ ዝበፅሕናዮ ዘለናስ ናይ ኩላትና ስራሕ እዩ። ብሓፈሻ ከዓ እዚ ኩሉ ቲፎዞ ማለት እዩ። እዚኣ ንሪኦ ዘለና ስኒ ካብ ስድራ ፈሊኻ ክትርኢ ትኽእል ኢኻ ማለት እዩ። ንግሆ ሰዓት 8ስ ካልእ ዝኾነ ረብሓታቱ ክገብር ይኽእል ማለት እዩ። ዋላ ዓበይቲ ሰብኡት ትርኢ ከለኻስ እቲ ፍቕሪ እቲ ናይ ስድራ ቤታዊ ዝኾነ ስፖርት ስለ ዝኾነ እዮም። ስለዚ ንኩሎም ከዓ ስኒ ከም ስድራ ስኒ የቐንየልና ክንብሎም ንደሊ። እስከ ኣብዚ ሰዓት እዚ ፕሮፌሽናል ኢኻ ኣብቲ ዝለዓለ ደረጃ፣ ብደረጃ ዓድና ክንጥምቶ ከለና እቲ ዝለዓለ ደረጃ ዝበፅሕዎ ቅድሜኻ በዓል ዳንኤል ዝበፅሕዎ ኪንኡ እውን ክትከይድ ትመጣጠር ኣለኻ። እቲ ብተግባር ዝተዕዘበካ ኣሎ። እስከ ደገፍቲ ብቓልካ ከተድንቖም ከለኻ ወይ ከዓ ክትገልፆም ከለኻ ባህ ስለ ዝብል፣ ደገፍቲ ናይ ብሽክለታ ኤርትራ ከመይ ትገልፆም? እዎ፣ ከምዚ ክብለካ ጸናሕኩ እዩ። ምሻሎ፣ ኦልሬዲ ፋሚሊ ጸዊዕካ ምሽ ብድሕሪኡ ኣነ ኮርሶ ካብ ጅምር ክሳብ እዚ ሕጂ ግዜስ ካባይ ደይተፈልዩ ሰባት ኣለዉ። ደይፈልጦም። ብዝተፈላለየ መንገድስ ኣብ ትርእዮ ይኹን ኩርናዕ ስን ትረኽቦም። ሕጅስ ቀሊል ኣይኮነ ማለት እዩ። ምሽ ከምዚ መግለጺ የብልካን። ምሻሎ፣ እንቶም ዓበይቲ ከም ስድራኻ፣ ከም ኣቦኻ፣ እንቶም ንኣሽቱ ከዓ ከም ኣሕዋትካ ማለት እዩ። ማለት ምስጋና ስኒ እንታይ ብዘይ ምሕሳብ ማለት እዩ። ብዘይ ቲፎዞ ከዓ ትርጉም የብሉ። ዝኾነ ይኹን ስፖርት። ኮሮና ተዓጽዩ ከሎስ ዋላ ኩዕሶ ርኢና ኢና ስታድየም ብዘይ ተዓዘብቲ ትርጉም የብሉ። ቅድድም ብሽክለታ ከምኡ ማለት እዩ። ብፍላይ ከዓ ናይ ኣስመራ ከመስግኖም እንደሊ ማለት እዚ ደሎ ደረጃ ከም ትብሎ ጽናዕካ ናይ በዓል ዳንኤል ናይ ኩስቶ ገለ ልክዕ ከምቶም ቲፎዞ ከዓ ናይ በዓል ኩስቶ ቲፎዞ ናይ በዓል ኩስቶ እንዳበሉ እዮም ኣብዚ ብፂሖምና ደለዉ ንዓና ማለት እዩ። እንዳተኸኻኸኡስ ላዕሊ ከብፅሑና ድኽኢሎም። ስለዚ ምስጋና ይስምዕ ወሰን የብሉን። ጥራይ እንኳዕ ሓጎሶም ከዓ ንዕኦም። እስከ ናይ መወዳእታ ክትኸውን እያ እዛ ሕቶይ። ኣብ ውድድር ክትኣቱ ከለኻ ኣብ ናይ ሃገር ውድድር ዋላ ኣብ ናይ ካልእ ናይ ዓለም ውድድር ብደረጃ ኣፍሪቃ ውድድር ዝተፈላለዩ ውድድራት እተን ከም ዕጥቂ ሒዝካየን ትኣቱ እንታይ እየን? ብሓሳብን ብምድላውንስ እንታይ ኢኻ፣ እንታይ ተዳሊኻ ትኣቱ? እንታይ ኣብ ግምት ኢኻ ትኣቱ? እዎ፣ ብመጀመርታ እኮ፣ ማለት ኩሉ ነገር፣ ኩሉ ሰብ ይጽዕር እዩ፣ ኩሉ ሰብ ይገብር እዩ። ስለዚ ኣብ ትሕቲ ፈጣሪ ክትዕወት ኢልካ እንዲኻ ትኣቱ። ፕላስ፣ ኩሉ ነገር ማለት ኣብቲ ናይ መንፈሳዊ ህይወት እውን ብዙሕ ርድኢት ኣለኒ። ስለዚ ኩሉ ማለት እዩ ብትሕቲ ፈጣሪ፣ ተጽዒርካስ ክትዕወት ኢኻ ድብል ኣለኒ ብትሕቲ ኣምላኽ ማለት እዩ። ብኡ መንጽር ግን ኩሉ ሰብ ክሓስቦ ደለዎ ማለት እዩ። ብሰላም ወፊርካ ብሰላም ተተመሊስካ ካብኡ ድዓቢ ዓወት የለን። ስለዚ ኣነ እታ ናይ መጀመርታይን መወዳእታይን ኩሉ ግዜ ካብ ቀደም ክሳብ ሕጂ ከምኡ እዩ ማለት እዩ። ተቐዳዳማይ መጠን ስምዒት ስለ ዘለኻ ዋላ ካልኣይ ኣቲኻ ትሓርቕ ኢኻ፣ ግን ብሰላም ጀሚርካ ብሰላም ተወዲእኻስ ካብኡ ድዓቢ የለን። ስለምንታይ፣